መዝሙር ዳዊት ምዕራፍ 83። ዎ ኣምላኽ፣ ስቕ ኣይትበል፣ ኣታ ኣምላኽ፣ ዓባስ ኣይትኹን፣ ዝግ ኣይትበል። እንሆ ጸላእትኻ የብክዑ፣ ዚጸልኡኻውን ርእሶም የልዕሉ ኣለዉ እሞ፣ ንህዝብኻ ተንኰል ይፍሕሱሎም፣ ነቶም እትጋርዶም ድማ ኣብ ልዕሊኦም ይማኸሩሎም ኣለዉ። ህዝቢ ኸይኮኑ ስም እስራኤል ደጊም ከይዝከርሲ ንዑ ነጽንቶም ይብሉ ኣለዉ። ሓቢሮም ተማኺሮም ኪዳን ተኣታትዮምልካ እዮም እሞ፣ ድንኳናት ኤዶምን እስማኤላውያንን ሞኣብን ኣጋርያውያንን ጌባልን ዓሞንን ኣማሌቅን ፍልስጤም ምስ ሰብ ጢሮስ፣ ኣሶር ድማ ሓቢሮም ንውሉድ ሎጥ ቅልጽም ኮይኖምዎም እዮም። ከምቲ ንሚድያን ንሲሰራ ንያቢን ኣብ ርባ ቂሶን ዝገበርካዮም ግበሮም። ንሳቶም ኣብ ኤንዶር ጠፍኡ፣ ንምድሪ ኸኣ ድኹዒ ኾንዋ። ንማሕደሪታት ኣምላኽ ንውረስ ኢሎም ኣለዉ እሞ፣ ንኽቡራቶም ከም ዖሬብን ዜብን፣ ንብዘለዉ መሳፍንቶም ከኣ ከም ዜባን ጻልሙናን ግበሮም። ኣምላኸይ ከም ህቦብላ፣ ከም ሓሰር ኣብ ቅድሚ ንፋስ ግበሮም። ከምቲ ሓዊ ንዱር ዘንድዶ፣ ሃልሃልታውን ነኽራን ዘቃጽሎ፣ ከምኡ ብህቦብላኻ ስጐጎም፣ ብዘራጊቶኻ ድማ ኣሸብሮም። ዎ እግዚኣብሔር፣ ስምካ ኺደልዩስ ንገጾም ነውሪ ምልኣዮ። ንዘለኣለም ይነውሩን ይሸበሩን፣ ይሕፈሩን ይጥፍኡን። ንስኻ ጐይታ ዝስምካ በይንኻ ኣብ ልዕሊ ኹሉ ምድሪ ልዑል ከም ዝኾንካ ይፍለጡ።